ደጋጊምኪ ድመቒ ከም ሓቂ። ደብዳበ ፍቕሪ ድሕሪ ማዕጾ። ካብ ዝኽረይ ኣይሃስስን እዩ። ንስለኣ ዝኾንክዎ ክኾኖ ዝብህጎ ዝነበርኩን ንፍቕሪ ክብል ብዓይኒ መርፍእ ክሓልፍ ዝጽግመኒ ኮይነ ይስምዐንን። ኣብቲ ሽዑ እዋን እንድዒ ሕጂ ክዝክሮ ብውነይ ዝነበርኩ ኮይነ ይስምዐንን። ሃመይን ቀልበይን ምሳይ ኣይነበረን። ኣብ ናይ ድቃስ ግዜይ ድሕሪ ሰላም ኣውዒልካ ልዋም ለይቲ ግበረለይ፣ ንኸይትፍለየኒ ይጽሊ። ካብዛ ጎድነይ ከይትርሕቕ ኣእዛነይ ጥዑም ልስሉስ ቃና ልሳን ከስምዕ፣ ኣዒንተይ ነቲ ጽሕዲ ሊባኖስ ዝመስል ቅርጻ ርእየን ክዓግባ፣ ኣብ ጎድና ምህላወይ ጥራይ ሸውሃተይ ጽጉብ ነበረ። ድሕሪ ነዊሕ ካብዚ ሕሱም ማሕዩር ምግልጋለይ ኣበየናይ ጫካ ኣትየ ነይረ እናበልኩ ንነብሰይ ኣብ መዓልታዊ ንጥፈታተይ እየ ዝሓታ። ነብሰይ ሓንሳብ ብተግባር ትሓፍር፣ ሓንሳብ ንስለ ሓቀኛ ፍቕሪ ኢላ ዝገበርክዎ ምዃነይ ደረተይ ነፊሐ እጓዓዝ። በይንኻ ምፍቃር ክሓስም ኣዝዩ ቀዚሕ እዩ፣ መዋጥር እዩ። ፍቕሪ ደሊኻ ናጽነት ትስእነሉ፣ ተሸቑሪርካ ትሓድረሉ ጸላም። ሰውነታ ምሳይ፣ ልባ ግን ኣብ መሽጎራጉር ጥልመት ሰፊሩ። ዘይተፍቅረኒ ክስንሳ ብጥዑም ልሳን ትሓባብለኒ። ዝብኢ ክሳብ ዝጥዕምዎ ይሕንክስ ኮይኑ ናታ ነገር። ሓቅነት ዘይብሉ ፍሽኽታኣ ወትሩ ንልበይ ምስ ሰበሮ፣ ኩሉ ፍሽኽ ዝበለካ ፈታዊ ከም ዘይኮነ ካብኣ እየ ተማሂረዮ። ብናፍቖት ተሓሚሰ፣ ፍቕራ ጸሚኤ፣ ከርዊ ኣብ ዝመጽኣሉ በፍጹም እያ ትድህለኒ። ወይ ሰበብ ኣፍቂርካ ትሕየረሉ ክሓስም እንዳበልኩ ድማ ኣማርር። ኩነታተይ ጽቡቕ ጌራ ስለ ዘጽንዓቶ፣ ናበይ ከየብል ካብ መጻወድያ ፍቕረይ ኣይከምልጥን እዩ ቢላ ኮለል ኣቢላትኒ። ኣነ ድማ ኩሉ ንስለ ፍቕሪ፣ ፍቕሪ መስዋእቲ እዩ ዝደሊ፣ ቅንዕና፣ እምነት፣ ተስፋ እናበልኩ ንነብሰይ ባዕለይ ንባዕለይ ከጸናንዓ ይውዕል ኣብ ዝነበርኩሉ፣ ሎሚ ዶ ጽባሕ ከም ልበይ ንሓዋሩ ኣብ ልበይ ትነብር እናበልኩ፣ ሃንደበት ድቦላ ዝኾነ ዘረባ ካብኣ ዘይተጸበኽዎ ወረደኒ። ሰሚዕኻ? ክሳብ ሎሚ ጽቡቕ ነይርና። ካብ ሕጂ ንደሓር ግን ክንፈላለ ወሲነ ኣለኹ። ፍቕሪ ዝበሃል የብለይን ምሳኻ ማለት እዩ። ኣብዚ ይኣኽለኒ ምስ በለትኒ፣ እተን ኣተኲረን ዝጥምታ ኣዒንተይ በየን መጺኡ ዘይፈለጥክዎ ጸልማት ክወረን እዩ ተራእዩኒ። ድሕሪ ዝበለቶ ዘምለቕክዎ እንተነይሩ፣ እሞ ዓቕሚ ዘይብለይ ካባኺ ክፍለ፣ የፍቅረኪ እየ፣ ልዕሊ ማንም ፍጡር ዘኽብረኪ፣ ከመይ ክፍለየኪ ሓግዝኒ ጥራይ በልክዋ። ንሳ ግን ግድሽ እኳ ይብላ ኣይነበረን፣ ርሕርሕ ኣቢላትኒ ዕዝር ኢላ ከደት። ኮፍ ካብ ዝበልኩሉ ክትንስእ ኣይከኣልኩን። መሓውረይ ምእዛዝ ኣብዩኒ ተኾርምየ ንብዓት ልቢ ነባዕኩ። ድሕሪ ጸላም ብርሃን፣ ድሕሪ ውግእ ሰላም ከም ዘሎ ንኽርስዓ ካብ ዘንብቦም ዝነበርኩ መጻሕፍቲ ምስ ወሰድኩ፣ ንኽርስዓ ካብ ውሽጠይ ከውጽኣ ግዜ ወሰደለይን። እታ ትማሊ ንስለኣ ትንብርከኽ ዝነበረት ነብሰይ፣ ነብሳ መሊኻ ሰባት ክትሕግዝ፣ ሰባት ክትሕግዝ ተስፋ ከተስንቕን በቒዓ። ህይወት ጉዕዞ'ያ፣ ለይትን ቀትርን ዘይተዕርፍ ጸደፍደፍ መስገደል፣ ጎልጎል፣ ቁልቁል፣ ዓቐብ ዘይዓግታ። ሰናይ ሓሳብ ብሰላም ክነብር ኣብ ዝጓዓዘሉ መንገዲ፣ ሃንደበት እታ ናይ ትማሊ ጠላም፣ ናይ ሎሚ ተጣዓሲት ግትር ኢላ ጸኒሓትኒ። ቃል ኣየምለቕኩን፣ እንታይ ክብል ተሓዋዊሱኒ፣ ተዓኒደ ደው በልኩ። ንሰላምታ ኢዳ ዘርጊሓ ወስ በለት። ኣይነጸግክዎን፣ ተቐቢለያ፣ ምስ ፈጣሪ ከይከውን ባእሰይ ሰጊኤ። ድሕርዚ ህልው ኩነታት ኣዕሊልና፣ ማዕረ ክንደይ ጥዒምኒ ከም ዘሎ ሓቢረያ። ኣድራሻ ተቐያየርና። ካብ ዝነበረቶ ከይተንቀሳቐሰት ሕቖይ ሂበያ ዕዝር በልኩ። ድሕሪኡ ክዝክራ ኣይመረጽኩን። ተጠራጢረ፣ ሕማም ከይደግሰኒ ክረኽባ ኣይደፈርኩን። ልዳተይ ዓጽየ ትም ክብል መረጽኩ። ንኹሉ ግዜ ኣለዎ ከም ዝበሃል፣ እታ ትማሊ ጻዕዳ እግረይ ክሳብ ዝቕለጥ ዝመላለሳ ቴሌፎነይ ባትራ ወዲኣ ኣለዉ ክሳብ ትብል ዝድውለላ ዝነበርኩ፣ ግዜኣ ኣኺሉ ባዕላ ክትመላለሰኒ ጀመረት። ንዓይ ግን ትርጉም ኣይነበሮን። ንዓኣ ዝኸውን ቦታ የብለይን። ክሰምዖም ዝብህግ ቃላት ከም እሾኽ ይወግኣኒ። ምዕሩግ ተኽለ ሰውነታ ሃም ዝበለ ገደል ኮይኑ ይረኣየኒ። ከተእምነኒ ከም ዘይትኽእል ንውሽጠይ ኣእሚነዮ እየ። ዓሻ ዝተኸሎ ለባም ነይነቕሎ ይብሉ ኣቦታት። ብዕሽነትኪ ዝረገጥክዮ ልቢ ድሕሪ ማዕጾ ምዕጻው ኳሕኲሕኺ ዝሰምዓኪ የለን። ጸሓፊ ይከኣሎ ኣፈወርቂ፣ ኣቕራቢ ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።